مصحف أستير حنتي أب مركوز نبرت صبغتي أيهوداويت قوال أنسيتي مصحف أستير تاريخ زجمر نقست واشتي أبت نقص حشويروس زدالو قبجا ملك عن هزبن نشما من تخترئي زوج نقص دفئة نبك من نقص نختمت استقابر اللعدمي نايسب بمقباي زجمر بدحري إزي نقص حشويروس نقستي بمسعر أب كندا أب كل جزءاتو ملكعني قوال نحداس نقست خدله نعم نقصو كم تقوان بستقابر تاريخي زغلطن نقص حشويروس أب زلو جزءاتو استأكبا ملكعنياتات أوالد كاب كلنا بليتسونا أستير أزي كم زفتوا موغوس كا بزح كم زرخبات يقلت أبرئسا أون زود منقست دفع الله أب كندي واشت دماء كم زنقسا كاب جيزي ازدما هامان زبال أب كرمي نقص حشويروس زسلت أنا نحاوب أستير نماردو كاين كلهم أيهود أب جزءات نقص حشويروس زنبرو كتف بحقي ميدون فارسن حاتيمو بستل على جيزي ماردوكاي نقست أستير اغزيابير نظام عالتي يكون بيت منقس زت وكأمو نمدحان هزب خدو بالي كبلاخ إينا نرئي صومون صولتن كم زأوجه كم حق اقوان تزيكونه أبكن من نقص الدو كم زبالتن أب عين نقص موغس كم زرخبتن نقص غافرق من قصتو اقوان تخونه لمانا كم زهبن ماردوكاين أيهودن كم زدحنو تتسأل أي ماردوكاي أيهود زنبره هامان كم استسألن ماردوكاي أمنقص حشويروس كم سلت أنا نرئي زتتصحفوا العلماء نيجزابير العلاونة نمقلاتن فقرن حالوا اجزابيرن هزبو نمقلاتن يتصحفوا تقول في كند قال أم مصحف أستير رابع معرف قطر 14 زلو خوينو بز جزي زيس انتبالكس نايهود حاجزن حران كابكال بوتاك متسيو نسخن بيت أبوخن جنا كتطفئيكم نسخي كمزين زبال أوانا منقس متسيخي انتخون كخاي ما نفلت بتن أستير زقبرتو تبع زخونة سقمتي انت تفعخو اتفق بمبال هزبا كدحن كيلو ايو أبزد ما اتكأند زعبي مستر اكزيابير زهوا عبي الدل ايو أبز متصحف ان رئيو زعبي كبري اكزيابير نهزبو زقبرو كبر سرح ايو لوم دما أبي وطنا كابزن أيهو زقبرو زين اس اقواداء زعب نجر تغير لنان يقبر لنان ايو زر أنا يدحر بايتا ناي مصحف أستير كحون كله معرف حدا نقست واشتي ننقص أرت إكسس كم زنعقطو قطري حدا كونك أب زمن أحاشويروس إذا أحاشويروس إزي أتي كاب هندي كسا إثيوبيا 227 هاجر زغزاء إيو بت زمن أتي نقص حاشويروس أبتي أبدراش سوسان زنبر زفان منقستو كوف مسبله بسالسيت عمت منقستو نخلهم شمامنتن نقلاوون نسراويت فارسن ميدونن نتم أب كميو زنبرو شمامنت هاجراتن كبراتومن عبي مسح قبرلهم شعو حبتي اتي كبر منقستون كبرات اتي بلوز قرماؤن نبزح معلتي 180 معلت أرأيو قطري حموشته إذن معلتات زيئن مسحالفا اتي نقسنتهم أبا الدراش سوسان زنبورو هزبي كلاتهم كاب عبي كسعن اشتو أما كل مكابيا تخلت بيت نقس شوعات معلتي مسح قبره صعدان حملاين سماياون مغارجاتات بصعدان قيحن جمد حري تأثيرو بقلابتي برور تنطلطلو ابلعلي اعند امنبرد تزرغيح نبره ابلعلتي بالبيستروسن بصعدا امنبردن بلولن بتصليم امنبردن اتخذنا مدربيت ابو منابر ورقن برورن نبره اتي مستيتات دما باقحو ورقي اقربو اتي اقحو خا ببعينوت نبره كمتن لقسي تنقس كا اتويني منقستي بزح نبره نقص كأن كلهم اتم مقاننتي بيتو نفسو كفككم دليتو داك كغبرو انبر نحدو كوا قد خيبلو عزيزو نبره مو اتي مستاي كم اتي حجز نبره اتا نقست واشتي دما ابيت نقص حاشويروس ننست مسح قبرت قطري عسرته اب سبعيت معلت نقص ويني ساتيو لبو دس مسبلو نمهمان بزيتا حربون بيكتا اباكتان زيتارن كاركاسن ازم ابكن من نقص حشويروس زغلغلو شوعت سلوباتو
ንግሥቲ ዋሽቲ መልክዕኛ ነበረት እሞ መልክዓን ህዝብን ንሽማምንትን ከተርኢ ዘውዲ ንጉሥ ደፊኣ ናብ ቅድሚ ንጉሥ ከምጽዋ ኣዘዞም። ንግሥቲ ዋሽቲ ግና በቲ እቶም ስሉባት ዝነገርዋ ትእዛዝ ንጉሥ ምምጻእ ኣቤት ሽዑ እቲ ንጉሥ ኣዝዩ ኰረየ ኩራኡ ኸዓ ነደደ። ቁጽሪ 13 ሽዑ እቲ ንጉሥ ነቶም ናይ ዘመናት ነገር ዝፈልጡ ጠቢባን ተዛረቦም። ናይ ንጉሥ ነገርሲ ኣብ ቅድሚ ኩሎም ሕግን ፍርድን ዝፈልጡ ከምዚ ይግበር ነይሩ እዩ። እቶም ናብ ጥቕኡ ዝቐርቡ ዝነበሩ ኸዓ ካርሽና፣ ሼታር፣ ኣድሜታ፣ ተርሸሽ፣ ሜሬስ፣ ማርስና፣ ሞሞካን እቶም ገጽ ንጉሥ ዝርእዩ ኣብታ መንግሥቲ ኣብ ቅድሚ ዝቕመጡ ዝነበሩ 7 ሽማምንቲ ፋርስን ሚዶንን እዮም። ንንግሥቲ ዋሽቲ ንጉሥ ሓሽዊሮስ በቶም ስሉባቱ ገይሩ ዝኣዘዛ ስለ ዘይገበረት ከም መጠን ሕጊ እንታይ ይገበር በሎም። መሙኻን ከዓ ኣብ ቅድሚ ንጉሥን ሽማምንትን ንግሥቲ ዋሽቲ ንሓለቓታትን ኣብ ግዝኣት ንጉሥ ሓሽዊሮስ ንዘሎ ኩላቶም ህዝብታትን እምበር ንንጉሥ ጥራይ ኣይኮነትን ዝበደለት በለ። እዚ ንግሥቲ ዝገበረቶ ነገር ናብ ኩለን ኣንስቲ ክወፅኡ እሞ ሰብኡተን ኣብ ቅድሚኤን ንዕቐን ንጉሥ ሓሽዊሮስ ንንግሥቲ ዋሽቲ ናብኡ ከም ጽዋ ኣዘዘ። ግናኸ ኣይመጸትን ክብላ እየን። ሎሚ ኸዓ ወዘራዝር ፋርስን ሚዶንን ንንግሥቲ ዝገበረቶ ዘረባ ምስ ሰምዓ ንኹላቶም ሽማምንቲ ንጉሥ ከምኡ ክብልኦም እየን እሞ ብዙሕ ንዕቐትን ኩራን ክኸውን እዩ። ንጉሥ እንተ ደኣ ፈትዩስ ሓደ ንጉሳዊ ትእዛዝ ካብኡ ይውጻእ ከይፈርስ ከዓ ኣብ ሕጊ ፋርስን ሚዶንን ይጽሓፍ። ደጊም ዋሽቲ ናብ ቅድሚ ንጉሥ ሓሽዊሮስ ኣይትእቶ። ንጉሥ ድማ መንግሥታ ንኻልእ ካብኣ ንተሓይስ ይሃብ። እቲ ኣዋጅ ንጉሥ ኣብ ብዘላ ዛገፋሕ መንግሥቱ ምስ ተሰምዐ ኸዓ ኲላተን ኣንስቲ ንሰውእተን ካብ ዓብዪ ክሳዕ ንእሽቶ ክብሪ ክህብኦም እየን። እዚ ምኽሪ እዙ ድማ ንንጉሥን ሽማምንትን ባህ ኣበሎም እሞ እቲ ንጉሥ ከምቲ ዘረባ እምካን ገበረ። ኣብ ኲለን ሃገራት እቲ ንጉሥ ድማ ንንሃገር ከም ስርዓት ኣጸሓሕፍኡ ንንህዝቢ ከዓ በብዘረባኡ ደብዳቤ ሰደደ። በተን መልእኽታት ነፍሲ ወከፍ ሰብ ኣብ ቤቱ ይምለኽ፣ ብዘረባ ህዝቡ ከዓ ይዛረብ። መጽሓፍ ኣስቴር ምዕራፍ 2 ኣስቴር ንግሥቲ ከም ዝኾነት። ቁጽሪ 1 ድሕሪ እዚ ነገር እዚ ኩራ ንጉሥ ሓሽዊሮስ ምስ ዝሓለ ንዋሽትን ነቲ ዝገበረቶን ነቲ ዝፈረዳ ነገርን ሓሰበ። ሽዑ እቶም ዘገልግልዎ ዝነበሩ ገላው ንጉሥ ንንጉሥ ጽቡቕ ዝመልክዕን ደናግል ኣዋልድ ይድለይሉ በሉ። እቲ ንጉሥ መልክዕን ዝጸብቓ ኲለን ደናግል ኣዋልድ ናብ ኣዳራሽ ሱሳን ናብ ቤት ኣንስቲ ኣብ ኢድ ሃጋይ እቲ ስሉብ ግልያ ንጉሥ ሓላዊ ኣንስቲ ዝእክብዎን ሽማምንቲ ኣብ ኲሉ ግዝኣት መንግሥቱ የቐምጥ። ንምድላው ዘድሊ ኸዓ ይወሃበን። ንዓይኒ ንጉሥ ባህ እትከብል ጓል ድማ ኣብ ክንዲ ዋሽቲ ትንገስ በሉ። እዚ ነገር እዚ ንንጉሥ ደስ ኣበሎ እሞ ከምኡ ገበረ። ቁጽሪ 5 ኣብ ኣዳራሽ ሱሳን ሓደ ማርዶኳይ ዝስሙ ኣይሁዳዊ ሰብኣይ ነበረ። ንሱ ወዲ ያኢር ወዲ ሽምዒ ወዲ ቄስ ከም ደቂ ቢንያም ነበረ። ንሱ ምስቶም ምስ ኢኮንያ ንጉሥ ይሁዳ እተማረኹ ምሩኻት ንበኩልናት ጸር ንጉሥ ባቢሎን ዝማረኾ ካብ የሩሳሌም እተማረኸ ነበረ። ኮነ ድማ ንሃዳሳ ጓል ሓውብኡ ኣዕብይዋ ነበረ። ንሳ ኸዓ ኣስቴር እያ። ኣቦን ኣደን ድማ ኣይነበርዋን። እታ ጓል እቲኣ ኸዓ ኣዝያ መልክዕኛ ትርኢታ ድማ ጽብቕቲ ነበረት። ኣቦኣን ኣዲኣን ምስ ሞቱ ኸዓ ማርዶኳይ ከም ጓሉ ገይሩ ሒዝዋ ነበረ። ቁጽሪ 8 ኮነኻ ትእዛዝ ንጉሥን ፍርዱን ምስ ተሰምዐ ኣብ ኢድ ሃጋይ ናብ ኣዳራሽ ሱሳን ብዙሓት ኣዋልድ ምስ ተኣከባ ድማ ንኣስቴር ኣብ ኢድ ሄጋይ ሓላዊ ኣንስቲ ናብ ቤት ንጉሥ ኣምጽእዋ። እታ ጓል ከዓ ኣብ ዓይኑ ባሃበለቶ ኣብ ቅድሚኡን ሞገስ ረኸበት። ንሱ ድማ ንምድላዋ ዘድልያን ዝግብኣ ምግብን ካብ ቤት ንጉሥ እትመደበላ 7 ኣግራድን ቀልጢፉ ሃባ። ንኣኣን ነግራዳን ድማ
ካብቲ ቤት ኣንስቲ ኣብ ዝበለጸ ቤት ኣስፈራ መርዶካይ ኣይትንገሪ ኢሉ ኣዚዝዋ ነበረ እሞ ኣስቴር ህዝባን ወለድኣን ኣይነገረትን መርዶካይ ከዓ ንኣስቴር ደሓን ምህላዋን እንታይ ከም ዝገበርዋን ክፈልጥ ኩሉ መዓልቲ ኣብ ቅድሚ መካበያ ቤት ኣንስቲ ይመላለስ ነበረ ቁጽሪ 12 ንሓንቲ ጓል ናብ ንጉስ ሓሽዊሮስ ክትኣቱ ታርኣ ምስ በጽሐ ከም ስርዓት ኣንስቲ 12 ወርሒ ምስ ገበረት ከምኡ መዓልታት ምድላውን ይመልኣ 6 ወርሒ ብቕብኢ ከርበ 6 ወርሒ ድማ ብጥዑም ሽቱ ንምድላው ኣንስቲ ብዘድሊ ካልእ ከዓ በዚ ከምዚ ከዓ እታ ጓል ናብ ንጉስ ኣተወት ዝደለየቶ ኩሉ ድማ ምስኣ ካብ ቤት ኣንስቲ ናብቲ ቤት ንጉስ ከኣቱ ተዋህባ ንሳ ምሸት ትኸይድ ነበረት ብጊሓት ድማ ተመሊሳ ኣብታ ካልእቲ ቤት ኣንስቲ ናብ ሻዕሽጋዝ ናይ ንጉስ ስሉብ ሓላዋ ኣንስቲ ወሰኑ ትኸይድ ነበረት ንሳ ንጉስ ከይደለያን ብስማ ከዓ ከይፀዋዓን መሊሳ ናብ ንጉስ ኣይተኣቱን ነበረት ቁጽሪ 15 ናስቴር ጓል ኣቢ ሓይል ሓውቦ መርዶካይ ከም ጓሉ ዝሓዛ ናብ ንጉስ ክትኣቱ ታርኣ ምስ በጽሐ በጀክ ሃጋይ ትናይ ንጉስ ስሉብ ሓላዋ ኣንስቲ ዝበላ ካልእ ኣይደለየትን ኣስቴር ከዓ ኣብ ዓይኒ እቶም ዝረኣይዋ ኩላቶም ተፈትወት ናስቴር ድማ ብ10 ወርሒ ንሳ ከዓ ወርሒ ጠቤት ብ7 ዓመት መንግስቱ ኣብ ንጉስ ሓሽዊሮስ ናብ ቤት ንጉስ ወሰድዋ ንጉስ ድማ ንኣስቴር ካብ ኩለን እተን ኣንስቲ ኣብሊት ጽፈተዋ ኣብ ቅድሚ ዓይኑ ከዓ ሓለፋ ኩለን እተን ደናግል መጎስን ፍቕርን ረኸበት ኣብ ርእሳውን ዘውዲ መንግስቲ ደፍኣላ ኣብ ክንዲ ዋሽቲ ድማ አንገሳ ሽዑ እቲ ንጉስ ንሽማሙንቱን ንገላውን ዓብይ ምሳሕ ገበረሎም እቲ ምሳሕቲ ከዓ ስለ ኣስቴር ነበረ እሞ ንሰብእቲ ሃገር ኣዕረፎም ከም ልግስነት ንጉስ ከዓ ህያባት ሃበ መርዶካይ ንንጉስ ከም ዘድሓነው ቁጽሪ 19 ብኻልእቲ ግዜ ድማ ደናግል ምዝእከባ መርዶካይ ኣብ ደገ ንጉስ ኮፍ ይብል ነበረ ኣስቴር ከምቲ ምስኡ ተዓቂባ ከላ ንትእዛዝ መርዶካይ ትገብሮ ዝነበረት ኣስቴር ከምቲ መርዶካይ ዝኣዘዛ ወለድኣን ህዝባን ገና ኣይነገረትን ነበረት ቁጽሪ 21 በተን መዓልታት እቲአን ከዓ መርዶካይ ኣብ ደገ ንጉስ ኮፍ ኢሉ ከሎ ቢግታንን ተርሸን ክልተ ናይ ንጉስ ስሉባት ካብቶም ነቲ ደገ ዝሕሉ ዝነበሩ ንንጉስ ተቆጥዕዎ ኣእዳዎም ናብ ልዕሊ ንጉስ ሓሽዊሮስ ከልዕሉ ሓሰቡ እቲ ነገር ግና ኣብ መርዶካይ ተፈልጠ ንሱ ከዓ ንንግስቲ ኣስቴር ነገራ ኣስቴር ድማ ብስም መርዶካይ ንንጉስ ነገረቶ እቲ ዘረባ ከዓ ተመርመረ እሞ ሓቂ ኮይኑ ተረኽበ ክልቲኣቶም ከዓ ኣብ ጉንዲ ተሰቕሉ ኣብ ቅድሚ ንጉስ ድማ ኣብ መጽሓፍ ዜና መዋዕል ተጻሕፈ መጽሓፍ ኣስቴር ምዕራፍ 3 ሃማን ኣይሁድ ከጥፎም ከም ዝሓሰበ ቁጽሪ 1 ድሕርዚ ነገር እዚ ንጉስ ሓሽዊሮስ ንሃማን ወዲ ሓምዳታ እቲ ኣጋጋዊ ክብ ኣበሎ ኣኽበረውን መንበሩ ድማ ኣብ ልዕሊቶም ምስኡ ዝነበሩ ኩላቶም ሽማምንቲ ልዕል ኣበሎ እቶም ኣብ ደገ ንጉስ ዝቕመጡ ኩላቶም ገላው ንጉስ ንሃማን ፍግም ኢሎም ሰገድሉ ከመይሲ ብዛዕባኡ ንጉስ ከምኡ ኢሉ ኣዚዙ ነበረ መርዶካይ ግና ፍግም ኢሉ ኣይሰገደሉን ሽዑ እቶም ኣብ ደገ ንጉስ ዝቕመጡ ዝነበሩ ገላው ንጉስ ንመርዶካይ ስለምንታይ ኢኻ ንስኻ ትእዛዝ ንጉስ እተፍርስ በልዎ ኮነ ከዓ ንሳቶም መዓልቲ ንመዓልቲ ነጊሮምዎ ምስማዕ ምስ ኣበዮም ኣይሁዳዊ ምዃኑን ነጊሮምዎ ነበሩ እሞ ግብሪ መርዶካይ ዝጸንዕ እንተኾይኑ ምእንቲ ክርእዩ ንሃማን ነገርዎ ሃማን ድማ መርዶካይ ፍግም ኢሉ ከም ዘይሰገደሉ ምስ ረኣየ ብቁጣዕ መልአ ብዛዕባ ህዝቢ መርዶካይ ምስ ነገርዎ ከዓ ኢዱ ንመርዶካይ ጥራይ ክዝርግሓሉ ኣብ ዓይኑ ተናዕቐ ኮይኑ ተረኣዩ ስለዚ ሃማን ንህዝቢ መርዶካይ ነቶም ኣብ ዘላ መንግስቲ ሓሽዊሮስ ዝነበሩ ኩላቶም ኣይሁድ ከጥፍኦም ደለየ
بقداميت ورحي نسخة ورحي نيسان نمنجست حشويروس بمبل 12 عامتو أب كلمي هامان كاب معالتي نمعالتي كورحي نورحي كسع مبل 12 ورحي نسا ورحي أدار بور زمالت عج أو دقو قطر شمانت همان دما ننقص حشويروس أما أكل إتم أب كلن هاجرات منجستها زلو كلهم هزبتات حدفوا لي هزبي تزرزرن فحزبلن الله حقهم كلهم هزبتات فلي إيو نحقاقات نقصون أي حلون إيام سلازي نقص كحدقهم أي قبعان إيو ننقص تصبق انت دا مسلو كتقفقو يتحف أنا دما بيد إتم عيتي ناب مزقب نقص كأتو 10 تالنت برور كمزن إيه بلاء شو نقص قلبيتو كاب إيدو أوتسيو نهامان ودي حمدتا اتا أغاغاوي سلاي أيهود حبو نقص كأن نهامان صبق كوين اترأي كاخت قبرس اتي برورون اتي هزبن نأخات وهيو إيوالو قطر 10 تخلتا كاب قداميت ورحي بمبل 13 معالتي دما اتم صحفت نقص تتصوعو كمتي همان زعززو كل خاء ناب شمامنت نقصن أب هاجر نزلو جزاتن أبنناي حزب حلقون نن هاجر ككم سرعة أصحافه نن حزب دما ببقانقو بسم نقص حشويروس تتصحفه بقلبيت نقص كحتحتمه بحنت معالتي بمبل 13 معالتي بمبل 12 ورحي نسا ورحي أدار نخلاتم أيهود نقابزن أرجوتن نتصاناتن أنستن كتفقوا من قتلوا من كدمسسوا من جنزبهم كزمتوا من سي دبدابيتات بقلطفات فرسنياتات ناب كلن هاجرات نقص سددوا نظام عتزيئة تداليهم كتصنحس أب كلن هاجرات اتي تأزاز كوهاب نخلهم هزبتات كدح اتي تصحفت كأوجه اتم فرسنياتات بتأزاز نقص قلطفهم وطو اتي تأزاز كأ أبادراش سوسان توهبه نقصن همانن دما كف إلهم يساتي نبارو اتاختما سوسان قنا سنبدت مصحف أستير معرف 4 مردوكاي حجز أستير كم زدلي قطري 1 مردوكاي كا تجبر كل نجار مس فلقة مردوكاي كدانو قديدو كل تقدنه أبرأسون حموخشت نسنسة نما أكل تختما وتصيو دما برتعن مريرن أويات أوي كل تخدينكا بدجن قس مئتاو أجب النبرة نسجنا كساع رمي دجن قس متى أب كلن هجرات قال نقصن تزازن أب زبط حوز بلوتاخا أب أيهود برتع حزنن صمن بكياتن وايتان كونه بزحات كا كل تخدينو من حموخشت نسني صمن تقميت أم نبرو أجراد أستيرن سلباتان دما متيوم إزنجروا شعو تان قستي أزيا قهيت نمردوكاي كا نتخلي قبل عليو كوسدو إلى كدان سددتلو كنا خا يتقبلان شعو أستير نهاتك صوعتو نسو حدا كابتم سلبات نقص كغلغلوا إلو زقم ولا نبره إذا انتاي مخانس لمنتاي ون كم زخانه كفلت نمردوكاي كخيد عززتو هتاك دما ناب مردوكاي نابتا كرمين دغن غوس زنبرت غفح بوتا اتا كتما وصي مردوكاي كا اتزمصو كل نغرن فقدي اتغنزب همان نايهود نمدفع امزغب نغوس كاتو الى زمزنون نغرو اتنا ايهود نمدفع ابسوسان اتحققه نايت تزازا حد قدحنا استير كريان كنغران ناب نغوس كتاتو كززان نصاب زعبا حزبا كتلمونو دما كلمنان الى نو حبو هتاك دما ناب أستير متيو زربا مردوكاي نغرا شعو أستير نهاتاك نمردوكاي كمزيلو كنغرو عززتو سبعي كونت سبيت كونت كي تتصوعي أبتي وشتاوي مكابيا ناب نغس زاتو وكموت حقي كمزلو كلهم قلاو نغسن هزبي حقرات نغسن يفلتو يوم اتي نغس اتا زنگ ورق الزرق حلو تراي ايو زدحن انا دما ناب نغس كأتو كابزي تتصوع زيئا مبل 30 معالت ايابلت قطر 10 تخلته زرب أستير كأن مردكواي نجرو
መርዶካይ ድማ ንኣስቴር መሊሶም ከም ዝክብልዋ ለመኖም ኣብ ቤት ንጉስ ስለ ዘለኺ ካብ ኩሎም ኣይሁድ ተፈሊኺ ንበይነኺ ድሕን ኢልኪ ብልብኻ ኣይትሕሰቢ በዚ ግዜ እዚ ስቕ እንተበልክስ ንኣይሁድ ሓገዝን ሓራን ካብ ካልእ ቦታ ክመጽእ እዩ ንስኽን ቤት ኣቦኽን ግና ክትጠፉ ኢኹም ንስኺ ከምዚ ንዝበለ እዋን ናብ መንግስቲ መጽኢኺ እንትኾንክኸ መን ይፈልጥ ቁጽር 15 ሽዑ ኣስቴር ንማርዶካይ ከምዚ ኢሎም ክምልስሉ ለመነቶም ኪድ እሞ ኣብ ሱሳን እተረኹ ኩሎም ኣይሁድ ኣኪብካ ክሳዕ 3 መዓልቲ ለይትን መዓልትን ከይበላዕኹም ከይሰተኹም ንኣይጹሙለይ ኣነ ድማ ምስ ኣግራደይ ከምኡ ክጸውም እየ ሽዑ ከም ሕጊ እኳ ዘይኮነ ክነሱ ናብ ንጉስ ከኣቱ እየ እንተ ጠፋእኹ እጥፋእ ማርዶካይ ከዓ ከደ ከምቲ ኩሉ ኣስቴር ዝኣዘዘቶ ገበረ መጽሓፍ ኣስቴር ምዕራፍ 5 ኣስቴር ንንጉስ ከም ዝለመነቶ ቁጽሪ 1 ኮነ ድማ ብሳልሰይቲ መዓልቲ ኣስቴር ልብሰ መንግስቲ ተኸድነት ናብቲ ኣብ መንጽር ቤት ንጉስ ዘሎ ውሽጣዊ መካበያ ቤት ንጉስ ደው በለት እቲ ንጉስ ከዓ ኣብ መንጽር ደገ ቤቱ ኣብ ዝፋን መንግስቱ ኣብ ቤት መንግስቲ ኮፍ ኢሉ ነበረ ኮነ ከዓ እቲ ንጉስ ንንግስቲ ኣስቴር ኣብቲ መካበያ ደው ኢላ ምስ ረኣያ ኣብ ቅድሚ ዓይኑ ሞገስ ረኸበት እቲ ኣብ ኢዱ ዝነበረ ዘንጊ ወርቂ ድማ ዘርጋሓላ ኣስቴር ከዓ ቅርብ ኢላ ርእሲ ዘንጉ ተንከየት ሽዑ ንጉስ ንግስቲ ኣስቴር እንታይ ኮንኪ ኢኺ እንታይ ትደሊ ክሳዕ ፍርቂ መንግስተይ እኳ እንተኾይኑ ክወሃበኪ እዩ በላ ኣስቴር ከዓ ንጉስ እንተደኣ ፈቲዩስ ናብቲ ኣዳልዮ ዘለኹ ምሳሕ ንጉስ ምስ ሃማን ኮይኑ ሎሚ ይምጻእ በለት እቲ ንጉስ ድማ ኣስቴር ዝበለቶም ምእንቲ ክግበርሲ ንሃማን ቀልጢፍኩም ጸውዕዎ በለ ንጉስን ሃማንን ድማ ናብቲ ኣስቴር ዘዳለወቶ ምሳሕ መጹ ነቲ ወይኒ ክሰትዩ ኸለዉ ንጉስ ንኣስቴር ልማኖኺ እንታይ እዩ ክወሃበኪ እዩ እንታይ እዩ ድላይኪ ክሳዕ ፍርቂ መንግስቲ እንተኾነ እኳ ይኾነልኪ እዩ በላ ኣስቴር ከዓ ኣብ ዓይንቲ ንጉስ ሞገስ እንተደኣ ረኺበ ንጉስ ከዓ ልማኖይ ክህበንን ድላየ ክገብርን እንተደኣ ፈቲዩስ ናብቲ ዝገብረሎም ምሳሕ ንጉስ ምስ ሃማን ይምጻእ ጽባሕ ድማ ከምቲ ንጉስ ዝበሎ ክገብር እየ ልማኖይን ድላየይን እዚ እዩ ኢላ መለሰት ሃማን ንማርዶካይ ክቐትሎ ከም ዝሓሰበ ቁጽሪ 9 በታ መዓልቲ እቲኣ ድማ ሃማን ባህ ኢልዎ ልቡ ከዓ ተሓጒሱ ወፀ ግናኸ ሃማን ንማርዶካይ ኣብ ደገ ንጉስ ሓፍ ከይበለ ካብኡን ከይተነቃነቐ ኮፍ ኢሉ ምስ ረኣዮ ኣብ ልዕሊ ማርዶካይ ቁጣዓ መልኦ ሃማን ግና ንርእሱ ዝጋበለ ናብ ቤቱ ምስ ኣተወ ከዓ ልኢኹ ንፈተውቱን ንዘረሽ ሰበይቱን ኣምጾም ሃማን ከዓ እቤት ሃብቱ ብዝሒ ደቁን ንጉስ ብኩሉ ከመይ ገይሩ ከም ዘዕበዮን ኣብ ልዕሊ ሓላቁን ገላው ንጉስን ክብ ከም ዘበሎን ነገሮም ሃማን ድማ ወሲኹ በለ ንግስቲ ኣስቴር ከዓ ናብቲ ዝገበረቶ ምሳሕ ምስ ንጉስ በጀካይ ኣይጸዋዕትን ንጽባሕ ድማ ምስ ንጉስ ተጸዊዐ ኣለኹ እዚ ኩሉ ግና ማርዶካይ እቲ ኣይሁዳዊ ኣብ ደገ ንጉስ ኮፍ ኢሉ ክሳዕ ዝርዮስ ባህ ኣይብለንን እዩ በለ ሽዑ ዘረሽ ሰበይቱን እቶም ፈተውቱ ኩላቶምን ኮይኖም 50 እመት ዝምንውሑ ጉንዲ ኣዳሉ ማርዶካይ ኣብኡ ክስቀልሲ ጽባሕ ንግሆን ንጉስ ንገሮ ድሕርቲ ምስ ንጉስ ናብቲ ምሳሕ ደስ ኢሉካ ትኸይድ በለቶ እዚ ነገር ንሃማን ባሃበሎ እሞ ጉንዲ ከም ዘዳሉ ገበረ ዘንዱን አሸንፏል ስሙን በክብር ጽፏል ዘንዱን አሸንፏል ስሙን በክብር ጽፏል መጽሐፍ ኣስቴር ምዕራፍ 6
ሹመት ማርዶኳይ ቁጥሪ 1 እቲ ንጉስ በታ ለይቲ ኣድቃስ ዘይብሉ ሓደረ እቲ መጽሓፍ ዜና መዋዕል መዘከርታ ከምጽሉ ከኣዘዘ ኣብ ቅድሚት ንጉስ ከዓ ተነበበ እቶም ክልተ ናይ ንጉስ ስሉባት ኣጋፈርቲ ሕልፋኝ ቢግታናን ተርሽን ኤዶም ኣብ ንጉስ ሓሽዊሮስ ክዝርግዑ ከም ዝሓሰቡ ማርዶኳይ ከዓ ከም ዝነገሮ ተጻሒፉ ተረኽበ ሽዑ ንጉስ ንማርዶኳይ ብዛዕባ እዚ ከመይ ዝበለ ክብረትን ዕቤትን ተገብረሉ በለ እቶም ዘገልግልዎ ዝነበሩ ገላው ንጉስ ድማ ገለ ነገር እኳ ኣይተገብረሉን በሉ እቲ ንጉስ ከዓ ኣብ መካበያ መን ኣሎ በለ ሃማን ንማርዶኳይ ኣብቲ ንኡ ዘዳለወሉ ጉንዲ ክሰቕልዎ ንንጉስ ክነግር ኢሉ ናብቲ ወጻይ መካበያ ቤት ንጉስ ኣትዩ ነበረ እቶም ገላው ንጉስ ድማ እነሆ ሃማን ኣብ መካበያ ደው ኢሉ ኣሎ በልዎ ንጉስ ከዓ ይእቶ በለ ሃማን ድማ ኣተወ ንጉስ ከዓ ንጉስ ከኽብሮ ንዝደልዮ ሰብ እንታይ ክግበረሉ ይግባእ በለ ሃማን ድማ ብልቡ ንጉስ ካብ ንኣይ ንመን ከኽብር ምፈተወ ኢሉ ሓሰበ ሃማን ድማ ንጉስ ከኽብሮ ንዝፈትዎ ሰብሲ ንጉስ ዝኽደኖ ልብሰ መንግስቲ ንጉስ ዝውጥሖ ፈረስ የምጽሉ ኣብ ርእሱ ድማ ዘውዲ ንጉስ ይድፍእሉ እቲ ክዳንን እቲ ፈረስን ከዓ ኣብ ኢድ ሓደ ካብቶም ክቡራት ሽማምንቲ ንጉስ ይወሃብ እሞ ነቲ ንጉስ ከኽብሮ ዝደሊ ሰብ ድማ ይኽደንዎ ኣብ ፈረስ ኣውጢሖም እውን ብኣደባባይ እታ ከተማ ይሕልፍዎ ኣብ ቅድሚኡ ከዓ ነቲ ንጉስ ከኽብሮ ዝደልዮ ሰብ ከምዚ ይግበረሉ ኢሎም ኣዋጅ ይኣውጁ በለ ሽዑ ንጉስ ንሃማን ቀልጢፍካ ልብስን ፈረስን ውሰድ ነቲ ኣብ ደገ ንጉስ ኮፍ ኢሉ ዘሎ ኣይሁዳዊ ንማርዶኳይ ከምቲ እተዛረብካዮ ከምኡ ግበረሉ ካብዚ ዝበልካዮ ሓደ እኳ ኣይጉደል በለ ሃማን ድማ እቲ ክዳንን እቲ ፈረስን ወሰደ ንማርዶኳይ ድማ ከደኖ ናብ ፈረስ እውን ኣወጥሖ ኣብ ኣደባባይ እታ ከተማ ድማ ኣብ ቅድሚኡ ንጉስ ከኽብሮ ንዝደለየ ሰብ ከምዚ ይግበረሉ እናበለ ኣዋጅ ነገረ ቁጥሪ 12 ማርዶኳይ ድማ ናብ ደገ ንጉስ ተመልሰ ሃማን ግና ጉሂው ርእሱ ተጐልቢቡ ቀልጢፉ ናብ ቤቱ ኸደ ሃማን ከዓ እቲ ዝወረዶ ኩሉ ንዘረሽ ሰበይቱን ንኹሎም ፈተውቱን ኣዘንተወሎም እቶም ጠቢባንውን ዘረሽ ሰበይቱ ድማ ማርዶኳይ እቲ ኣብ ቅድሚኡ ክትወድቕ ጀሚርካ ዘለኻ ካብ ዘርኢ ኣይሁድ እንተደኣ ኮይኑ ፈጺምካ ኣብ ቅድሚኡ ክትወድቕ ኢኻ እምበር ንኡስ ገለ ክትገብሮ ኣይትኽእልን ኢኻ በልዎ ገና ንሳቶም ምስኡ ክዛረቡ ከለዉ እቶም ናይ ንጉስ ስሉባት መጹ ንሃማን ናብቲ ኣስቴር ዘዳልወቶ ምሳሕ ከምጽዎ ሃውኽዎ ዘንዶን አሸንፏል ስሙን በክብር ጽፏል ዘንዶን አሸንፏል ስሙን በክብር ጽፏል መጽሐፍ አስቴር ምዕራፍ 7 ሞት ሃማን ቁጥሪ 1 ንጉስን ሃማንን ከዓ ክሰትዩ ናብ ንግሥቲ አስቴር መጹ በታ ካልአይቲ መዓልቲ ወይኒ ክሰትዩ ከለዉ ድማ ንጉስን አስቴር መሊሱ ወንግሥቲ አስቴር ልማኖኸ እንታይ እዩ ክወሃበኪ እዩ ድላይክኸ እንታይ እዩ ክሳዕ ፍርቂ መንግስቲ እኳ እንተኾነ ይኾነልኪ እዩ በላ ሽዑ ንግሥቲ አስቴር መሊሳ ወንጉስ አበይንትኻ ሞገስ እንተደኣ ረኺበ ንጉስ ከዓ እንተፈትዩ ሕይወተይ ብልማኖይ ህዝበይ ከዓ ብድላይ ይወሃበኒ ኣነን ህዝበይን ንምጥፋእ ንምሓረድን ንምድምሳስን ተሸጥና ንባርነትን ንግርድነትን ተሸጥና እንተንኸውንሲ ስቕ ምበልኩ ሕጂ ግና እቲ ጸላኢ እቲ ንንጉስ ዝገብሮ ጉድኣት ክጣጣ ኣይክእልን እዩ በለት ቁጥሪ 5 ንጉስ ሓሽዊሮስ ንንግሥቲ አስቴር እቲ ነዘ ክገብር ልቡ ዝመልአ መን እዩ ንሱስ ኣበይ ኣሎ በላ አስቴርካ እቲ ተጸራርን ጸላእንሲ ዝሕሱም ሃማን እዩ በለት ሽዑ ሃማን ኣብ ቅድሚ ንጉስን ንግሥትን ራዕራዕ በለ ንጉስ ካብቲ ወይኒ ዝሰትየሉ ዝነበረ ብቁጣዕ ተንሲኡ ናብ ኣታኽልቲ እቲ ኣዳራሽ ከደ ሃማን ግና ካብ ንጉስ መከራ ከም እተመደበሉ ርእዩ ነበረ እሞ ሕይወቱ ክትምሕሮ ንንግሥቲ አስቴር ክልምን ደው በለ
እቲ ንጉስ ከዓ ካብቲ ኣታኽልቲ ኣዳራሽ ናብቲ ወይኒ ዝሰትይሉ ዝነበሩ ቤት ምስ ተመልሰ ሃማን ናብ እቲ ኣስቴር ዘላቶ ዓራት ወዲቑ ነበረ። ሽዑ እቲ ንጉስ ድማዶ ኣብ ቤተይ ኣብ ቅድመይ ንንግስቲ ክዕምፃ ደልዩ በለ። እዚ ቃል እዚ ካብ ኣፍ ንጉስ ምስ ወፀ ንሃማን ገጹ ሸፈንዎ። ሓርቦና ሓደ ካብቶም ስልባት ድማ ኣብ ቅድሚ ንጉስ ሃማን ንማርዶኳይ ነቲ ንጉስ ጽቡቕ እተዛረበሉ ኢሉ ዘዳለዎ 50 እመት ዝምንውሑ ጉንዲ እንሆ ኣብ ቤት ሃማን ደው ኢሉ ኣሎ በለ። ንጉስ ከዓ ንኡ ናብኡ ስቐልዎ በለ። ከምዚ ንሃማን ኣብቲ ንማርዶኳይ ኢሉ ዘዳለዎ ጉንዲ ሰቐልዎ። ሽዑ ቁጣዓ ንጉስ ዝሓለ። መጽሓፍ ኣስቴር ምዕራፍ 8 ኣይሁድ ካብ ጸላእቶም ክከላኸሉ ከም እተፈቕደ። ቁጥሪ 1 በታ መዓልቲ እቲኣ ንጉስ ሓሽዊሮስ ቤት ሃማን እቲ ጸላኢ ኣይሁድ ንንግስቲ ኣስቴር ሃባ። ኣስቴር ንሱኽ ንኣኣ እንታይ ምዃኑ ነገረቶ እሞ ማርዶኳይ ናብ ቅድሚ ንጉስ ኣተወ። ንጉስ ድማ ነቲ ካብ ሃማን ዝወሰዶ ቀለቤቱ ኣውፅኡ ንማርዶኳይ ሃቦ። ኣስቴር ድማ ንማርዶኳይ ኣብ ልዕሊ ቤት ሃማን ሸመቶ። ቁጥሪ 3 ኣስቴር ድማ ከም ብሓድሽ ኣብ ቅድሚ ንጉስ ተዛረበት። ክፍኣት ሃማን ኣጋጋዊ ኣብ ልዕሊ ኣይሁድ እትጣበቦ ጥበቡ ምንቲ ከፍርስ ከዓ ኣብ እግሩ ወዲቓ እናበኸት ለመነቶ። ሽዑ እቲ ንጉስ ንኣስቴር እታ ዘንጊ ወርቂ ዘርግሓላ። ኣስቴር ከዓ ተንሲኣ ኣብ ቅድሚ ንጉስ ደው በለት ከዓ ንጉስ እንተ ደኣ ፈቲዩስ ኣብ ቅድሚኡን ሞገስ እንተረኺበ እዚ ነገር እዚ ከዓ ኣብ ቅድሚ ንጉስ ጽቡቕ ኮይኑ እንተ ተረአየ ኣነ ድማ ኣብ ኣዒንቱ ፍቱውቲ እንተ ደኣ ኾይነ ሃማን ወዲ ሃምዳታ እቲ ኣጋጋዊ ነቶም ኣብ ኩለን ሃገራት ንጉስ ዘለዉ ኣይሁድ ከጥፍእ ኣሚሙ ዝጸሓፈን ደብዳቤታት ክልወጣ ይጽሓፍ። ኣነ ከመይ ገይረ እቲ ናብ ህዝበይ ዝመጽእ መከራ ክርኢ እኽእል? ከመይ ገይረ ጥፍኣት ወለደይ ክርኢ እኽእል በለት። ሽዑ ንጉስ ሓሽዊሮስ ንንጉስቲ ኣስቴርን ንማርዶኳይ ኣይሁዳውን እንሆ ቤት ሃማን ንኣስቴር ሂበያ ኣለኹ። ንኡኡ ድማ ኢዱ ኣብ ልዕሊ ኣይሁድ ስለ ዝዘርግሐ ናብ ጉንዲ ሰቐልዎ። እቲ ብስም ንጉስ እተጻሕፈን በቐለቤት ንጉስ እተሓትመን ኣይልወጥን እዩ እሞ ሕጂ ከዓ ንስኻትኩም ብዛዕባ ኣይሁድ ንኣኻትኩም ቁኑዕ ኮይኑ እተረኣየኩም ብስም ንጉስ ጸሓፉ በቐለቤት ንጉስ ከዓ ሕተምዎ በለ። በታ ጊዜ እቲኣ ብሳልሰይቲ ወርሒ ንሳኻ ወርሒ ሲዋን በመበል 23 መዓልቲ እቶም ጸሓፍቲ ንጉስ ተጸውዑ። ከምቲ ማርዶኳይ ዝኣዘዞ ኩሉ ዘረባ ናብ ኣይሁድን ናብ ሽማምንትን ናብ ገዛእትን ናብቶም ሓለቑ ሃገራትን ካብ ህንዲ ክሳዕ ኢትዮጵያ 127 ሃገር በብሃገር ከከም ኣጸሓሕፍኡ ህዝቡ ከዓ በብዘረባኡ ንኣይሁድ ድማ ከም ኣጸሓሕፍኦምን ከም ዘረብኦምን ጸሓፍሎም። ብስም ንጉስ ሓሽዊሮስ ከዓ ጸሓፎ በቐለቤት ንጉስ ድማ ሓተሞ። ነዚ መልእኽቲውን ኣብ ፈጣን ፈረስን ኣብ ሰጋራት ኣባቐልን ኣብ ባዝራ ፈረስን እተወጥሑ ገይሩ ሰደዶ። ኣብኡ እቲ ንጉስ ነቶም ኣብ ኩለን ከተማታት ዘለዉ ኣይሁድ ክእከቡ እሞ ንህይወቶም ክከላኸሉላ ነቶም ሓደጋ ዝወድቅዎም ናይ ኩሉ ህዝብን ሃገርን ሰራዊት ምስ ናይ ህፃናቶምን ኣንስቶምን ከጥፍእዎምን ክቐትልዎምን ክድምስስዎምን ገንዘቦም ክዘምቱን ፈቐደሎም። በሓንቲ መዓልቲ ኣብ ኩለን ሃገራት ንጉስ ሓሽዊሮስ በመበል 12 ወርሒ ንሳ ወርሒ ኣዳር እያ በመበል 13 መዓልቲ። ቁጥሪ 13 ኣይሁድ ከዓ በዛ መዓልቲ እዚኣ ንጸላእቶም ሕነኽ ፈድዩ ክዳለውስ ቅዳሕቲ ጽሕፈት ኣብ ኩለን ሃገራት ትእዛዝ ክወሃብ ንኩሎም ህዝብታት ተነግረ። እቶም ኣፍራስን ኣባቕልን እተወጥሑ ፈጣናት ልኡኻት ብትእዛዝ ንጉስ ብሃወኽ ወፁ። እቲ ትእዛዝ ድማ ኣብ ኣዳራሽ ሱሳን ተዋህበ። ቁጥሪ 15 ማርዶኳይ ድማ ሰማያውን ጻዕዳን ልብሰ መንግስቲ ተኸዲኑ ዓብይ ዘውዲ ወርቂ ኣብ ርእሱ ደፊኡ ብልሕ ጽንጣጢዕ እተገብረ ዓለባ ቀይሕን ጻዕዳን ተወንዚፉ
ካብ ቅድሚ ንጉስ ወፅእ ከተማ ሱሳን ከዓ እልል እናበለት ተሓጎሰት ናይሁድ ብርሃንን ሓጎስን ደስታን ክብረትን ኮነ ኣብ ኩለን ሃገራትን ኣብ ኩለን ከተማታትን ቃል ንጉስን ትእዛዙን ናብ ዝበጽሖ ዘበለ ቦታ ናይሁድ ሓጎስን ደስታን መብልዕን መስተን ጽቡቕ መዓልትን ኮነ ካብ ህዝብታት እታ ምድሪ ከዓ ፍርሃት ኣይሁድ ስለ ዝወደቖም ብዙሓት ኣይሁድ ኮኑ ስሙም በክብር ጽፏል ዘንዶን አሸንፏል ስሙም በክብር ጽፏል መጽሐፍ አስቴር ምዕራፍ 9 አይሁድ ንጸላእቶም ከም ዝደምሰስዎ ቁጽሪ 1 ከም መበል 12 ወርሒ ንስኻ ወርሒ አዳር በመበል 13 መዓልቲ እቲ ቃል ንጉስን ትእዛዙን ዝፍጸመሉ መዓልቲ እቶም ጸላእቲ አይሁድ ኣብ ልዕሊኦም ክስልጥኑ ተስፋ ዝገብሩላ ዝነበሩ መዓልቲ ብኣኣ እቶም አይሁድ ደኣ ኣብ ልዕሊ ጸላእቶም ክስልጥኑ እቲ ነገር ተለወጠ እቶም አይሁድ ኣብ ኩለን ሃገራት ንጉስ ሓሽዊሮስ ናብቶም ክፉእ ክገብርዎም ዝደልዩ ዝነበሩ ኢዶም ክዝርግሑ ናብ ከተማታቶም ተኣከቡ ፍርሃቶም ከዓ ኣብ ኩሎም ህዝብታት ወዲቑ ነበረ እሞ ሰብ ናብ ቅድሚኦም ደው ክብል ኣይከኣለን ፍርሃት ማርዶኳይ ድማ ኣብ ልዕሊኦም ወዲቑ ነበረ እሞ ኩሎም ሽማምንቲተን ሃገራትን መኳንንትን ራእስታትን ኩላቶም ዕዮ ንጉስ ዝዓዩን ናይሁድ ሓገዙ ማርዶኳይ ኣብ ቤት ንጉስ ዓብዩ ነበረ እሞ ወርኡ ናብ ኩለን ሃገራት ወፀ እዚ ሰብ እዚ ማርዶኳይ እዚ እናዓበየ ከደ ቁጥሪ 5 አይሁድ ንኩላቶም ጸላእቶም ብስሕለት ሴፍ ወቂዖም ቀተልዎም ኣጥፍእዎም እውን ንኩላቶም ጸላእቶም ከም ዝደለዩ ገበርዎም ኣብ ኣዳራሽ ሱሳን እቶም አይሁድ ን500 ሰብ ቀቲሎም ኣጥፍእዎም ጳርሻን ዳታንን ደልፎንን ኣስጳታን ጳራታን አዳልያን አርዲታን ጳርማሽታን አሪሳይን አሪዳይን ዋይዛታን ነቶም 10 ደቂ ሃማን ወዲ ሃምዳታ ጸላ አይሁድ ቀተልዎም ኣብቲ ምርኮ ግና ኣእዳዎም ኣይዘርግሑን ቁጥሪ 11 በታመዓልትቲያ ቁጥሪ እቶም ኣብ ኣዳራሽ ሱሳን እተቐትሉ ናብ ቅድሚ ንጉስ መጸ ንጉስ ድማ ንንግስቲ አስቴር አይሁድ ሲ ኣብ ኣዳራሽ ሱሳን 500 ሰባትን ነቶም 10 ደቂ ሃማንን ሓረድዎምን ኣጥፍእዎምን ኣብተን ካልኦት ሃገራት ንጉስ ደኣ ከመይ ገይሮም ይኾኑ ሕጅኸ እንታይ እዩ ልማኖኺ ክወሃበኪ እዩ እንታይ ከእዩ ድላይኪ ክኾነልኪ እዩ በላ ሽዑ አስቴር ንጉስ እንተ ደኣ ፈቲዩስ ነቶም ኣብ ሱሳን ዘለዉ አይሁድ ጽባሕ ድማ ከም ዝናይሎሚ ዝበለ ትእዛዝ ክገብሩ እቶም 10 ደቂ ሃማን ድማ ኣብ ጉንዲ ክስቀሉ ፍቓድ ይወሃብ በለት ንጉስ ከዓ ከምኡ ይገበር በለ እቲ ትእዛዝ ድማ ኣብ ሱሳን ተዋህበ እሞ እቶም 10 ደቂ ሃማን ኣብ ጉንዲ ተሰቕሉ እቶም ኣብ ሱሳን ዝነበሩ አይሁድ ኣብ ወርሒ አዳር በመበል 14 መዓልቲ ተኣከቡ ኣብ ሱሳን 300 ሰብ ቀተሉ ኣብ ምርኮ ግና ኣእዳዎም ኣይዘርግሑን ቁጥሪ 16 እቶም ኣብተን ሃገራት ንጉስ ዝነበሩ ካልኦት አይሁድ ድማ ተኣኪቦም ንህይወቶም ተኻላኸሉላ እማ ካብ ጸላእቶም ዕረፍቲ ረኸቡ ካብቶም ዝጸልእዎም ድማ 75,000 ቀተሉ ኣእዳዎም ግና ኣብ ምርኮ ኣይዘርግሑን እዚ ኣብ ወርሒ አዳር በመበል 13 መዓልቲ ኾነ በመበል 14 መዓልቲ ግና ዓረፉ መዓልቲ መስተን ሓጎስን ከዓ ገበርዋ እቶም ኣብ ሱሳን ዝነበሩ አይሁድ ግና ኣብታ ወርሒ እቲኣ በመበል 14 መዓልቲ ተኣከቡ በመበል 15 መዓልቲ ከዓ ዓረፉ ንኣኣ መዓልቲ መስተን ሓጎስን ገበርዋ ስለዚ እቶም ኣብ ዓድታትን ኣብ ዘይተዓርዳ ከተማታትን ዝነበሩ አይሁድ በወርሒ አዳር በመበል 14 መዓልቲ ናይ ሓጎስን መስተን ጽብቕቲ መዓልቲ የብዕሉ ንሓድሕዶም ከዓ ህያብ ይለኣኹ ኣለዉ በዓል ጰሪም ቁጥሪ 20
ማርዶኳይ ድማ ነዚ ነገር እዚ ጽሒፉ ኣብ ኩለን ሃገራት ንጉስ ሓሽዊሮስ ኣብ ቀረባን ኣብ ርሑቕን ናብ ዘለው ኩላቶም ኣይሁድ ደብዳቤታት ሰደደ። ኣብ ወርሒ ኣዳር መበል 14 መዓልትን ብመበል 15 መዓልትን ኣብ ዓመት ከብዕልወን ኣዘዞም። እተን ኣይሁድ ካብ ጸላቶም ዝዓረፉለን መዓልታት እዛ ወርሒ እዚኣ ጭንቆም ኣብ ሓጎስ ሓዘኖም ድማ ኣብ ጽቡቕ መዓልቲ እተለወጠሉ ነተን መዓልታት እቲአን መዓልታት መስተን ሓጎስን ክገብርወን ንሓድሕዶም ከዓ ህያባት ክለኣኹ ንድኻታት ድማ ምጽዋት ክምጽውቱ ሓገገሎም። ቁጽሪ 23 እቶም ኣይሁድ ድማ ነቲ ዝጀመርዎን ነቲ ማርዶኳይ ዝጸሓፈሎምን ክገብርዎ ተቐበልዎ። ሃማን ወዲ ሃምዳታ እቲ ኣጋጋዊ ጸላኢ ኩላቶም ኣይሁድ ንኣይሁድ ከጥፎም ኢሉ ተተናኸለሎም ክድምስሶምን ከጥፍኦምን ከዓ ጡር ማለት ዕጫ ኣውድቐሎም። እዚ ኣብ ቅድሚ ንጉስ ምስ መጸ ግና ንሱ ብደብዳቤ ገይሩ እቲ ሃማን ንኣይሁድ እተተናኸለሎም ሕሱም ተንኰል ኣብ ርእሱ ይመለስ ንሱን ደቁን ድማ ኣብ ጉንዲ ይሰቐሉ ኢሉ ኣዘዘ። ስለዚ እዘን መዓልታት እዚአን ከምቲ ስም ጡር ጴሪም ኢሎም ሰመይወን። እምበኣርሲ ከምቲ ኣብዛ መልእኽቲ እዚኣ እተጸሓፈ ኩሉ ቃላትን ከምቲ ብዛዕባ እዚ ነገር እዚ ዝረኣይዎን ከምቲ ዝረኸቦም ኩሉን እቶም ኣይሁድ ንርእሶምን ንዘርኦምን ንኩሉ ናባታቶምን እተጸግዐን እዘን ክልተ መዓልቲ እዚአን ከምቲ ተጻሒፉ ዘሎ በብእዋኑን በብዓመቱን ከየዝበሉ ከብዕሉ ተቐቢሎም ኣጽንዕዎ። እዘን መዓልታት እዚአን ኣብ ኩሉ ወደደታት ኣብ በብዓሌቱን ኣብ ሃሃገርን ኣብ ከከተማኡን ክዝከራን ክበዓላን እዘን መዓልታት ፑሪም እዚአን ኣብ ማእከል ኣይሁድ ምበዓለን ኣይክተርፍን ዝኽረን ድማ ካብ ዘርኦም ከቶ ኣይክጠፍን እዩ። ቁጽሪ 29 ንግሥቲ ኣስቴር ጓል ኣቦ ሓይልን ማርዶኳይ ኣይሁዳውን እታ ብዛዕባ ፑሪም እትዛረብ ካልይቲ ደብዳቤ ብምሉእ ሓይሎም ከጽንዕዋ ኢሎም ጸሓፉ። ነተን ደብዳቤታት ናብ ኩላቶም ኣይሁድ ናብተን 127 ሃገር መንግሥቲ ሓሽዊሮስ ብዘረባ ሰላምን እምነትን ገይሩ ዝለኣኸንሲ እዘን መዓልታት ፑሪም ከምቲ ማርዶኳይ ኣይሁዳውን ንግሥቲ ኣስቴር ዝሓገግዎ ኣብቲ ዝተመደበለን ጊዜ ክጸንዓ ከምቲ ንርእሶምን ንዘርኦምን ብናይ ጾምን ምህለላን ዝሰርዕዎ ከዓ ክጸንዕ ኢሉ እዩ። በዚ ከምዚ ትእዛዝ ኣስቴር ነዚ ናይ ፑሪም ነገር ኣጽንዖ። እዚ ከዓ ኣብ መጽሓፍ ተጻሕፈ። መጽሓፍ ኣስቴር ምዕራፍ 10 ዕቤት ኣርጤክሰስን ማርዶክዮስን። ቁጽሪ 1 ንጉስ ሓሽዊሮስ ከዓ ኣብታ ምድርን ኣብ ደሴታት ባሕርን ግብሪ ኣውደቐ። ናይ ሓይሉን ናይ ጅግንነቱን ኩሉ ግብሪ ንጉስ ንማርዶኳይ ከመይ ገይሩ ከም ዘዕበዮ ሙሉእ ዛንታ ዕቤቱ ኣብ መጽሓፍ ዛንታ ዘመን ነገሥታት ሚዶንን ፋርስን ተጻሒፉ ዶ ኣየሎን? ማርዶኳይ እቲ ኣይሁዳዊ ንንጉስ ሓሽዊሮስ ካልኣዩ ነበረ እሞ ኣብ ኣይሁድ ክቡር በቶም ብዙሓት ኣሕዋቱ ከዓ ፍትዊ ንህዝቡ ጽቡቕ ደለየ ንኹላቶም ዘርኡ ደሓኖም ተዛረበ።